ናይ ሎሚ መጽናዕትና ከምቲ ኩላትና ክንሪኦ ዝጸናሕና ካብ ግብረ ሃዋርያት 9 ካብ ቁጽሪ 1 ክሳብ 22 ዘሎ እዩ። ካብ ቁጽሪ 1 ክሳብ 9 ዘሎ ከንብብ እየ። ምሳይ ከም ዘለኹም ምልክት እናሃብኩም ክትጓዓዙ ሓተኩም ማለት እዩ። እንታይ ይብል? ካብ ቁጽሪ 1 ክሳብ 9 ሲ፣ ግናኸ ሳውል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጐይታ ነዲሩ ነበረ እሞ፣ ዝኾነ ይኹን በዛ መንገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ፣ ኣእሲሩ ንየሩሳሌም ምእንቲ ኸምጽኦም፣ ናብ ሊቀ ካህናት ከይዱ፣ ናብተን ኣብ ደማስቆ ዘለዋ ኣብያተ ጸሎት እተብጽሕ ደብዳቤ ካብኡ ለመነ። ክኸይድ ከሎ ኸኣ ናብ ደማስቆስ ምስ ቀረበ፣ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ፣ ናብ ምድሪ እውን ወደቐ። "ሳውል፣ ሳውል፣ ንምንታይ እትሰጎኒ?" ዝብል ድምጺ ኸኣ ሰምዐ። ንሱ ድማ፣ "ጐይታይ፣ መን ኢኻ?" በለ። ጐይታ ኸኣ፣ "ኣነ እቲ ንስኻ እትሰጎ ዘለኻ የሱስ እየ። ኣብ ኣንፊ ብልሒ እንተ ኣድሃርሃርካ፣ ንርእስኻ እዩ ዝገደካ" በሎ። ንሱ ኸኣ እናንበድበደን እናፈርሀን፣ "ጐይታይ፣ እንታይ ክገብር ትደሊ ኣሎኻ?" በሎ። ጐይታ ድማ፣ "ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግብኣካ እውን ኣብኡ ክነግሩኻ እዮም" በሎ። እቶም ምስኡ ዝነበሩ ሰብ ድምጺ እናሰምዑ፣ ገለ እኳ ከይረኣዩ ደንጽይዎም ደው በሉ። ሳውል ካብ ምድሪ ተንሲኡ፣ ኣዒንቱ ቋሕ እንተበለ፣ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ከይረኣየ፣ ከይበልዐን ከይሰተየን ድማ ሰለስተ መዓልቲ ገበረ ይብለና። ሳውል ካብታ እስጢፋኖስ ኣብ ቅድሚ የዒንቱ ብእምኒ ተጨፍጪፉ ካብ ዝሞተላ ሰዓት ጀሚሩ፣ ነታ ማሕበር ኣምላኽ ስደት ካብ ዘለዓሉላ ሰባትን ነታ ማሕበር ኣምላኽ ካብ ዘጥፍእዋ ሓደ እዩ ነይሩ። ኣብ ምዕራፍ 8:3 ከም ዝረኤናዮ፣ ሳኦል ነቲ ኣብ የሩሳሌም ዝጀመሮ ምጥፋእ ማሕበር ኣምላኽ ክሳዕ ናብ ደማስቆስ ንምስፋሕ ክጓየ ከሎ ኢና ኣብዚ ንርኢ ዘለና። ሳውል ማንም ኢልዎ ዘይኮነስ፣ ባዕሉ ብናይ ውልቂ ድሌት እዩ ናብ ደማስቆ ኸይዱ፣ ነቲ ኣብ ኢየሩሳሌም ዝጀመሮ ምስጓግ ቅዱሳን ኣብ ደማስቆ ኸይዱ ንኽቕጽሎ ደብዳቤ ካብቲ ሊቀ ካህናት ለሚኑ። ሳውል እቲ ኣብ ኢየሩሳሌም ዝገበሮ ስለ ዘየዕገቦ፣ እታ ኣብ ኢየሩሳሌም ዝነበረት ማሕበር ኣምላኽ እውን ብጀካ ሃዋርያት ኩሎም ስለ እተበተኑ እዩ፣ ነቲ ኣብ ኢየሩሳሌም ዝጀመሮ ስራሕ ኣብ ደማስቆስ ክቕጽሎ እዩ፣ ነቲ ክገብሮ ዝሓቀኖ ክገብር ዘኽእሎ ደብዳቤ ሒዙ ናብ ደማስቆ ጉዕዞ ጀሚሩ። የሱስ ባዕሉ ኣብ መንገዲ ጣልቃ እንተዘይኣቱ ነይሩ፣ ማንም ምንም ንሳኦል ደው ከብሎ ዝኽእል ሓይሊ ኣይነበረን። ሓቀይ ዶ ቅዱሳን? ሳውል ንቅዱሳን ናብ ቤት ማእሰርቲ ጥራይ ኣይኮነን ዘእትዎም ነይሩ። ይቐጽዖም፣ ብሓሳር ክጻረፉ የጽብበሎም፣ ክቕተሉ ከለውን ንኽቕተሉ ይሰምር ነይሩ እዩ። ነዚ ባዕሉ ኣብ ግብሪ ሃዋርያት 26 ካብ 9 ክሳብ 11 መስኪርዎ ኣሎ። ባዕሉ ሃዋርያ ጳውሎስ እንታይ ኢሉ? "ኣነ ንርእሰይሲ ምስ ስም የሱስ ናዝሬታዊ ዝጻረር ነገር ክገብር ግቡአይ ምዃኑ እኳ ይመስለኒ ነይሩ" እዩ። ኣይገርመኩምን ቅዱሳን? ኣነሲ ኢሉ ንርእሰይ ምስ ስም ኢየሱስ ናዝሬታዊ ዝጻረር ነገር ክገብር ግቡአይ ምዃኑ እኳ ይመስለኒ ነይሩ። እዚ ድማ ኣብ ኢየሩሳሌም ገይረዮ። ካብ ሊቃውንቲ ካህናት ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣእተኽዎም። ክቕተሉ ከለውን ሰመርኩ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኹ ብሓሳር ክጻረፉ ኣጽብበሎም ነበርኩ። ናብተን ኣብ ወጻኢ ዘለዋ ከተማታት ክሳዕ ዝሰጎም ኣዝየ ተሓንደድክዎም ኢሉ ባዕሉ ሃዋርያ ጳውሎስ ብዛዕባ ዝገበሮ ነገር ክምስክር ከሎ ንርኢ ማለት እዩ። ሳውል ነዚ ኩሉ ክገብሮ ከሎ ንሃይማኖቱ ዝቐንአ ሰብ ስለ ዝነበረ፣ ባዕሉ እውን ከም ዝመስከሮ፣ ምስ ስም ኢየሱስ ናዝሬታዊ ዝጻረር ነገር ክገብር ግቡኡ ይመስሎ ስለ ዝነበረ፣ ኣብቲ ንሱ ዝገብሮ ዝነበረ ግብሪ ኣምላኽ እውን ኣምላኽ ዝሰምሮ ይመስሎ ስለ ዝነበረ እዩ ነታ ማሕበር ዘጥፍኣን ዘሳጉጋን ነይሩ። ኣይገርመኩምን? ብሓፂሩ ከምዞም ኣስላም ንሪኦም ዘለና ማለት እዩ። ንሳቶም ንሰብ ክሓርዱ ከለዉ፣ ክቐትሉ ከለዉ፣ ከቃፅሉ ከለዉ በቃ ብስም እቲ ንሳቶም ዘምልኽዎ ኣምላኽ እዮም ነዚ ነገር እዚ ዝገብሩ ዘለዉ። ንሰብ ክቐትሉ ከለዉ ምቕታሎም ኣይኮነን ዝረኣዮም። ንሰብ ክቐትሉ ከለዉ ኣምላኾም በቲ ዝገብሮ ነገር ከም ዝሕጎስ ገይሮም እዮም ዝቆፅርዎ። ሳኦል እውን ንእግዚኣብሔር ባህ ከም ዘብል ዘሎ ኮይኑ እዩ ዝስምዖ። ንቅዱሳን ከሳጉግ ከሎ፣ ከሰራጥዮም ከሎ፣ ከፅብበሎም ከሎ ሲ እግዚኣብሔር ኣምላኽ ምስኡ ዝሰመረ እዩ ዝመስሎ ነይሩ። ባዕሉ እዩ ሐዋርያ ጳውሎስ ኣብ ግብረ ሐዋርያት 26:9 ነዚ ነገር እዚ ተዛሪብዎ። እንታይ ኢሉ ሲ? ኣነ ንርእሰይ ሲ ምስ ስም ኢየሱስ ናዝሬታዊ ዝጻረር ነገር ክገብር ሲ ግቡኦይ ምዃኑ ይመስለኒ ነይሩ። በቃ እግዚኣብሔር ኣዒንትኻ እንድሕር ዘይከፊቱልካ በቃ ከምዚ ናይ ሐዋርያ ጳውሎስ ናብራ ኢኻ ትነብር። ጎይታ ብናይ ጸዳል ብርሃኑ ተራኺቡ ሳውል ሳውል ንምንታይ ትሰጎኒ ኢሉ ምስ ሓተቶ፣ ሳውልን ጎይታይ መን ኢኻ ኢሉ ምስ ሓተቶ እሞ ጎይታ ኣነ ትስኻ እትሰጎ ዘለኻ ኢየሱስ እየ፣ ካብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ ኢሉ ምስ በሎ ግና ካብታ ሰዓት ጀሚሩ እቲ ዝኸዶ ዝነበረ መንገዲ ኩሉ እቲ ዝገብሮ ዝነበረ ግብሪ ቅኑዕ ከም ዘይነበረ ተገሊጹሉ። ክብሪ ንሽሙ ይኹን። ካብታ ምስ ኢየሱስ ተራኸበላ ሰዓት ጀሚሩ ኸዓ ናብታ ናይ ቀደም ህይወቱ ክምለስ ከሎ ኣይንሪኦን ኢና። ስም እግዚኣብሔር ብሩኽ ይኹን። ኣሜን። ኣብ ቁፅሪ 3ን 4ን እንታይ ይብለና? ክኸይድ ከሎ ከዓ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ፣ ናብ ምድሪ እውን ወደቐ። ሳውል ሳውል ንምንታይ ትሰጎኒ ዝብል ድምፂ ከዓ ሰምዐ ብለና። ኣይገርመኩምን? እዚ ሰብ እዚ ኦረዲ ነቲ ዝሓሰቦ ነገር ንምግባር ኣብ ዝቐረበሉ ሰዓት ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ ብለና። ኢየሱስ ክርስቶስ ጎይታ እዩ። እታ ክኸይድ ከሎ ትብል ቃል ነስምረላ። ሳውል ናበይ ዝኸይድ ነይሩ? ነቶም ስም ጎይታ ዝጽውዑ ሰዓብቲ ክርስቶስ ዝኾኑ ኣብ ደማስቆስ ዝርከቡ ቅዱሳን ከሳጉግ ሒዙ ናብ ቤት ማእሰርቲ ከእትዎም፣ ከሳቕዮም፣ ክቐትሎም እዩ ዝኸይድ ነይሩ። ነቲ ዝሓሰቦ ተግባራዊ ንምግባር ኣብ ጉዕዞ ከሎ እዩ እምበኣር ቅድሚ ደማስቆስ ምብጽሑ ጎይታ ብድንገት ተራኺቦ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን ኣሜን። እታ ብድንገት ትብል ቃል ኣዝያ ወሳኒት እያ። ብድንገት ማለት ብሃንደበት ብዘይተጸበኻዮ ድቡላ ማለት እዩ። በቃ ንሳኦል እዚ ጸዳል ብርሃን ንዕኡ ንመንገዱ ዝዓግት ናይ እግዚኣብሔር ብርሃን ድቦላ እዩ ኮይንዎ። ንሳኦል እቲ ኣብ መንገዲ ዝገጠሞ ነገር ሃንደበት ዘይተጸበዮ ድቡላ እዩ። ሕጂ ሕጂ ደማስቆስ ኣቴ ከምዝን ከምትን ክገብሬ ኣብ ዝብለሉ ሰዓት ንጉዕዝኡ ዘተዓናቕፍ ደው ዘብል ሓይሊ ካብ ሰማይ መጽኡ። ክብሪ ንጎይታ ይኹን። ኣሜን። ንሱ ናብ ደማስቆስ ክመጽእ ከሎ ከምዚ ዝረኣናዮ ደብዳቤ ኣጽሒፉ ማለት ስልጣን ተቐቢሉ፣ በቃ ምስቶም ነቲ ንሱ ዝሓሰቦን ዘውፅኦም ፕላናት ተግባራዊ ዝገብሩ ፖላይስ ኣኸቲሉ እዩ ዝኸይድ ነይሩ። ናይ ቤተ መቕደስ ወተሃደራት እውን ከይተረፉ እዮም ምስኡ ዝኸዱ ነይሮም። ሰስሒቦም ናብ ቤት ማእሰርቲ ዘእትዉ ዝኣስሩ በቃ ንዓኣቶም ኣስዒቡ እዩ ዝኸይድ ነይሩ ሳኦል። ንዕኡ ደው ዘብል ሓይሊ ግን ካብ ሰማይ ወሪዱ። እግዚኣብሔር ስሙ ይባረክ። ኣሜን። ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ ይብለና። ናብ ምድሪ እውን ወደቐ ይብለና። ክብሪ ንሽሙ ይኹን። ነቲ ብርሃን ዝጻወር ዓቕሚ ስለ ዘይነበሮ ሳውል ናብ ምድሪ ክወድቕ ከሎ ንርኢ። ኣሜን ዶ? ጎይታ ኣብ ምድሪ ወዲቑ ብዛዕባ እቲ ዝኸውን ዘሎ እናሓሰበ ከሎ፣ "ሳውል፣ ሳውል፣ ንምንታይ እትሰጎኒ?" ዝብል ድምፂ መጺዎ። ኢየሱስ ጎይታ እዩ። ሳውል ንመን እዩ ዝሰጉግ ወይ የሳጉግ ዘሎ ኣይፈልጥን። ዝፈልጦ ነገር የለን። እንተኾነ ንቅዱሳን ከሳጉግ ከሎ ንኢየሱስ የሳጉግ ከም ዘሎ፣ ኢየሱስ ምስታ ማሕበሩ ዘለዎ ሕብረት ግና ስለ ዘይፈልጥ፣ "ንምንታይ ተሳግጎኒ ኣለኻ?" ኢሉ ምስ በሎ፣ እንታይ ኢሉ መሊስሉ ሳኦል? "መን ኢኻ?" ኢልዎ። ጎይታ ኸዓ፣ "ኣነ እቲ ንስኻ እትሰጎ ዘለኻ ኢየሱስ እየ። ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ" በሎ ይብለና። "ኣነ እቲ ንስኻ ተሳጉገኒ ዘለኻ" ኢልዎ። ኢየሱስ ጎይታ እዩ። ሎሚ ሓደ ኣገዳሲ ትምህርቲ እግዚኣብሔር በዚ ቃል እዚ ከም ዝምህረና ርግጸኛ እየ። ሳውል "ኣነ እቲ ንስኻ እትሰጎ ዘለኻ ኢየሱስ እየ" ዝብል ድምፂ ምስ ሰምዐ፣ እዚ ዘይበሃል ፍርሒ እዩ ኣብ ውሽጡ ኣትዩ። ኣብ ቁፅሪ 6 እንታይ ይብለና? ንሱ ኸዓ፣ ማለት ሳውል ኸዓ፣ እናንበድበደን እናፈርሐን ይብለና። "ጎይታይ፣ እንታይ ክገብር ትደሊ ኣለኻ?" በሎ። ጎይታ ድማ፣ "ተንስእ እሞ ናብ ከተማ ኣቶ፣ እንታይ ክትገብር ከም ዝግብኣካ እውን ኣብኡ ክነግሩኻ እዮም" በሎ ይብለና። ኢየሱስ ክርስቶስ ጎይታ እዩ። ኣብዚ ጎይታ ኢየሱስ ንርእሱ ምስቶም ስሙ ኣብ ልዕሊኦም እተጸውዑ ሰዓብቱ ሓደ ክገብር ከሎ ኢና ንርኢ ዘለና። ኣሜን ዶ ቅዱሳን? ጎይታ ኢየሱስ ንርእሱ ካብታ ማሕበሩ ፈልዩ ርእዩ ኣይፈልጥን እዩ። እግዚኣብሔር ኣቦ ንኢየሱስ ርእሲ እታ ማሕበር ክኸውን ከም ዝወፈዮ እዩ መጽሓፍ ቅዱስ ኣብ ኤፌሶን ዝነግረና። ስለዚ ኸዓ እዩ ኢየሱስ ነታ ኣካሉ ዝኾነት ቤተ ክርስቲያን ከጥፍኣ ተሓንዲዱ ዝመጸ ሳውል ካብቲ ዝሓሰቦ ነገር ደው ኣቢልዎ። ኣሜን ዶ? ጎይታ ብዛዕባ ማሕበሩ ይጥንቀቕ እዩ። ጎይታ ብዛዕባ ቤተ መቕደሱ ግዲ ይብሎ እዩ። ስለዚ ኢኻ ካብ ሰማይ ወሪዱ። እግዚኣብሔር ይመስገን። ሳውል ጎይታ ኢየሱስ ስለምንታይ ትሰጎኒ ኢሉ ምስ ሓተቶ፣ ሳውል ተመሊሱ ዝሓተቶ ሕቶ እንታይ ዝብል እዩ? "ጎይታይ ንስኻ መን ኢኻ? ጎይታ ንስኻ መን ኢኻ?" ዝብል ሕቶ እዩ ሓቲትዎ። ጎይታ ድማ ክምልሰሉ ከሎ እንታይ ኢልዎ? "ኣነ እቲ ንስኻ እትሰጎ ዘለኻ ኢየሱስ እየ። ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ" ኢልዎ። ነዚ ምስ በሎ ሳውል ኣብኣ ከሎ ከይፈተወ ኢዱ ክህብ ንጎይታ ክማረክ ከሎ ኢና ንርኢ ዘለና። እግዚኣብሔር ይመስገን። ኣሜን። እዚ ዘይበሃል ፍርሒ እዩ ኣብ ሳኦል ወዲቑ። እንታይ ይብለና? ንሱ ኸዓ እናንበድበደን እናፈርሐን፣ ከምዚ ዓይነት ፍርሒ እዚ ጎበዝ ፈሪሑ ኣይፈልጥን እዩ። ጎይታ ምስ ተራኸቦ ግን ንዕኡ የሳጉጎ ከም ዘሎ ምስ ገለጸሉ ግን ክፈርሕ ከሎ ንርኢ። "እንታይ ክገብር ትደልየኒ ኣለኻ?" ክብሎ ከሎ ንርኢ። ጎይታ ድማ ተንሲኡ ናብ ከተማ ክኣቱ ከም ዘለዎን ኣብኡ ነቲ ክገብሮ ዝግብኦ ነገር ከም ዝነግርዎ ክነግረና ከሎ ንርኢ። ኢየሱስ ክርስቶስ ጎይታ እዩ። ካብዚ ክፍሊ እንመሃሮ ዓቢ ትምህርቲ እንታይ እዩ? ኣነ ማለት ኢየሱስ፣ ኢየሱስ ማለት ድማ ኣነ ማለት ከም ዝኾነ ኢና ካብዚ ክፍሊ ንምሃር። ኣሜን ዶ? ጎይታ ባዕሉ እዩ ንሳኦል፣ "ሳውል፣ ሳውል፣ ንምንታይ ትሰጎኒ ኣለኻ?" ኢልዎ። ሳውል ነዚ እዩ ኣዝዩ ፈሪሑ እናንበድበደ ማንነት ኢየሱስ ሓቲቱ። ስለዚ ንሕና ማለት ኢየሱስ ማለት ኢና። ኢየሱስ ማለት ድማ ንሕና ማለት ኢና። ኣሜን። ማለት ማሕበሩ ማለት እዩ። ኢየሱስ ክርስቶስ ጎይታ እዩ። እቲ ጽቡቅ ጌርኩም ስምዑኒ። ጎይታ ሎሚ ከመሓላልፈልና ደልዩ ዘሎ መልእኽቲ እንታይ ኢለ ምስ ሓሰብኩ፣ እቲ ጎይታ ሎሚ በዚ ቃል ገይሩ ከመሓላልፈልና ዝደልዮ መልእኽቲ እዚ እዩ። እቲ ኣብ ንሓድሕድና ክህልው ዝግብኦ ሕብረት ልክዕ ከምቲ ምስ ኣምላኽና ዘሎና ሕብረት ይኸውን ዘለዎ። ኣሜን ዶ? እቲ ንሓድሕድና ዘሎና ሕብረት ኣዝዩ ወሳኒ እዩ። ምኽንያቱም እቲ ንሓድሕድና ዝህልወና ህብረት ነቲ ምስ ጎይታ ዝህልወና ህብረት ከበላሽዎ ስለ ዝኽእል ማለት እዩ። ኣለኹም ዶ ምሳይ? እቲ ምስ ሓፍትኻ፣ እቲ ምስ ሓውኻ ዘለካ ሪሌሽንሽፕ ወይ ድማ ሕብረት ኣዝዩ ወሳኒ እዩ። ብዙሕ ሰብ ምስ ሰብ ከይተሰማምዐ ምስ ፈጣሪ ክሰማማዕ ይፍትን እዩ። ምስ ሓዉ ከይተሰማምዐ፣ ምስ ሓፍቱ ከይተሰማምዐ፣ ከምዛ ምስ እግዚኣብሔር ተሰማሚዑ በይኑ ክኸይድ ዝኽእል ከምኡ ይጓዓዝ እዩ። እዚ ግን ዕሽነት እዩ። እቲ ምሳይን ምሳኻትኩምን ዘሎ ሕብረት፣ እቲ ምስ ኣሕዋትናን ምስ ኣሓትናን ዘሎና ሕብረት ኣዝዩ ወሳኒ እዩ። ነቲ መንፈሳዊ ነገርናስ ይጸልዎ እዩ። ነቲ ምስ እግዚኣብሔር ዝህልወና ፌሎሺፕ ሕብረት ይጸልዎ እዩ። ቅዱሳን፣ ሎሚ ጎይታ በዚ ቃል ገይሩ ዝተዛረበኒ ነዚ እዩ። ነዚ መልእኽቲ ተዛሪቡኒ። ኢየሱስ ክርስቶስ ጎይታ እዩ። ምስ ሓውኻ ከመይ ኣለኻ? ምስ ሓፍትኺ ከመይ ኣለኺ? ኣዝዩ ኣዝዩ ኣገዳሲ። ኖን ምስ ሓውኻ ጥራይ፣ ኖን ምስ ሓፍትኻ፣ ምስቶም ኣብ ዓለም ዘለዉ ዘሎና ሪሌሽንሽፕ፣ ፌሎሺፕ ነቲ ምስ ጎይታ ዝህልወና ሕብረት ይጸልዎ እዩ። እቲ ንሓዉ ዘይፈቱሲ፣ እቲ ምሳኻ ዘሎ ሓውኻ ዘየፍቀርካ፣ ዘይፈተኻሲ፣ ንእግዚኣብሔር የፍቅሮ የተበልካስ ሓሳዊ ኢኻ ኢሉ ዮሃንስ ክገልጸና ከሎ። ምሳይ እንድሕር ዘይተሰማሚዕኻ፣ መስዋዕትኻ ኣብ ቅድሚ እግዚኣብሔር ተቐባልነት የብሉን። እግዚኣብሔር ቁልሕ ኢሉ ናባኻ ኣይርእየካን እዩ። ገለ ነገር እንድሕር ኣልይኩምሲ፣ ቅድሚ መስዋዕትኹም ናባይ ምምጻኹምሲ፣ ጉዳይኩም ምስ ሓውኻ፣ ምስ ሓፍትኻ ፈቲሕካ ምጻእ ዝብል ኣምላኽ እዩ ዘለና እየ ዝብለኩም ዘለኹ። ሎሚ ጎይታ እንታይ እዩ ዝብለና ዘሎ እንድሕር ኢልና፣ ሕብረትኩም፣ ፌሎሺፕኩም ኣመዓራሪኹም ናባይ ምጹ እዩ ዝብለና ዘሎ። እቲ ምስ ሓፍትኻ፣ ምስ ሓውኻ፣ እቲ ምስ ሓፍተይ፣ ምስ ሓወይ ዘሎ ፌሎሺፕ እንድሕር ዘይጥዕዩ፣ ምስ ኣምላኽ ጥዑይ ሪሌሽንሽፕ ክህልወና ኣይክእልን እዩ። እንተ ጾምካ፣ እንተ ጸለኻ፣ እግዚኣብሔር ኣይሰምዓካን እዩ፣ ኣይሰምዓክን እዩ፣ ኣይሰምዓንን እዩ። ኣብ መንጎናን ኣብ መንጎ እግዚኣብሔርን ኮይኑ ዝኽልክለና በደልናን ኣበሳናን ሓጢኣትናን ምዃንና ኣብ ኢሳያስ 58 59 ከይድና ክነንብብ ንኽእል ኢና። ምስ ሓፍትኻ ተቐያይምካ ከለኻ፣ ምስ ሓውኻ ተቐያይምካ ከለኻ፣ በቃ እንተጸለኻ፣ ብልሳን ተተተብካዮ ዝፍጠር ነገር የለን። ሕጂ ናይ እግዚኣብሔር ቤተክርስትያን ማሕበሩ ስለምንታይ እዩ ከምቲ ዝግባእ ናይ እግዚኣብሔር ሓይሊ ዘይንቀሳቐስ ዘሎ? ስለምንታይ እዩ ህልውና እግዚኣብሔር ዘይፍለጠና ዘሎ? ስለምንታይ እዩ ኣብቲ ህልውና እግዚኣብሔር ዘይንነብር ዘለና እንድሕር ኢልና፣ ንህልውንኡ ካባና ዘርሕቕ ነገር ኣብ ማእኸልና ስለ ዘሎ እዩ። ኣነን ሓወይን ስለ ዘይተሰማማዕና ኢና። ኣነን ሓፍተይን ስለ ዘይተሰማማዕና ኢና። ኣብ መንጎይን ኣብ መንጎ ሓፍተይን ዘሎ ሕብረት ስለ ዝተጸየቐ እዩ፣ ስለ ዝተበላሸወ እዩ። ሎሚ ጎይታ እንታይ ዝብለና ዘሎ እንድሕር ኢልና፣ ምስ ሓውኻ፣ ምስ ሓፍትኻ ዘሎ ሕብረት ኣዕርዮ እዩ ዝብለና ዘሎ። ሆሪዞንታል ምስ ኣዕረኻ ቨርቲካል ክተዕርዮ ብጣዕሚ ቀሊል እዩ ቅዱሳን። ምስቶም ኣብ ጎንኻ ዘለዉ ተተሰማሚዕኻ ሓደ ልቢ እንድሕር ኮይና ጎይታ ዘይርከበሉ መንገዲ የለን። ብሓደ ልቢ ኮይኖም ክጽልዩ ከለዉ እቲ ዝነበሩሉ ስፍራ ተናወጸ እዩ ዝብለና። ህልውና እግዚኣብሔር መጺኡ እዩ ዝብለና። 21 መዓልቲ ናይ ጾም ጸሎት ተኣዊጁ ኣሎ። ምሽ ንሃገር ኤርትራ ተባሂሉሲ ብጣዕሚ ጾም ጸሎት ተኣዊጁ፣ ነዚ ፌስቡክ ኣልባቡ ኣጥፊኦምሉ ኣለዉ ሰባት። ምሽ እቲ ምጽላይ እኳ ሰናይ እንተኾነ ግን ሓቂ ግን እቲ ምስ ኣሕዋትና ዘለና ሪሌሽንሽፕ ግን ጥዑይ ድዩ ኣይጥዑይን እግዚኣብሔር ጥራይ ዝፈልጦ። ኣብ ከመይ ግራውንድ፣ ኣብ ከመይ እግርናስ ኣብ ምንታይ ደው ኢሉ ይጽሊ ኣሎሲ እግዚኣብሔር ጥራይ ዝፈልጦ። ክንደይ ዓመት እሞ ዘይጸለና። መጀመርያ ንሓድሕድና ዘሎ ሕብረት ክጥዕይ ኣለዎ። ፎሎውሽፕና ክጥዕይ ኣለዎ። ርክብና ክጥዕይ ኣለዎ። እቲ ንሓወይ ንሓፍተይ ዝርእየሉ ኣረኣያ ክቕየር ኣለዎ። ንዓይ ጎይታ ከምኡ ኢሉ ዝዛረበኒ ነይሩ ሎም መዓልቲ ክጽንዕ ከለኹ። ክሳዕ ነዚ ቃል እዚ ብቓላት ክገልጾ ዝስእን እየ ኮይነ ይገርመኩም ቅዱሳን። ከመይ ገይረ ከም ዘረድኣኩም ከማን ክሳዕ ዓቕለይ ዝጸበኒ ማለት እዩ። ኣነ ኣብ ማእኸልኩም ኮይነ ብህላውነተይ ከጥለቕልቐኩም ይደሊ እየ። ንህላውነተይ ካብ ማእኸልኩም ዘርሕቕ ነገር ግን ከሎ ዋላ ሓንቲ ክገብር ኣይክእልን እዩ ዝብል ዘሎ መንፈስ ቅዱስ። ፎሎውሽፕና ነመዓራሪ። ቅድም ምስ ሓውኻ ኢኻ ትሰማማዕ፣ ቅድም ምስ ሓፍትኻ ኢኻ ትሰማማዕ። መስዋዕትኻ ኣብ ቅድሚ እግዚኣብሔር ተቐባልነት ክረክብ። ልብና እንተዘይጥዕዩ፣ ግብርና እንተዘይጥዕዩ፣ ምንም ነገር ዝፍጠር የለን። ብሓጺሩ ነዚ ቃል እዚ ከቐምጦ ከለኹ ብኸምዚ ከቐምጦ ደስ ብለኒ። እቲ ኣብ ማእኸልና ዝኸውን ነገር፣ እቲ ናይ መዓልታዊ ናብራና ኣብ ቅድሚ እግዚኣብሔር ኣምልኾ ስለ ዝኾነ፣ ኣምልኾና እንድሕር ዘይጥዕዩ ካብ ሰማይ ዝልቀቕ ነገር የለን። ኣሜን ዶ ቅዱሳን? ካብ ሰማይ እትጽበይዎ ነገር እንድሕር ኣሎ፣ ሰማይ ጠሉ ከንጠብጥበልና ንደሊ እንድሕር ኮይና፣ እግዚኣብሔር ናብ መስዋዕትና ቁልሕ ክብል እንድሕር ደሊናዮ፣ ግራውንድና ክዕረይ ኣለዎ። እቲ ደው ዝበልናሉ ነገር ክቕደስ ክኽእል ኣለዎ። ንሓውና ንሓፍትና እንሪኤሉ ኣረኣያ ክቕየር ኣለዎ። ከመይ ጌርና ንሓውና ትሪት ንገብሮ ኣለና? ኣዝዩ ኣዝዩ ወሳኒ ነገር እዩ ንእግዚኣብሔር። ቅድሚ መስዋዕትና ንዓና እዩ ዝርኢ እግዚኣብሔር። እንታይ ንዛረብ፣ እንታይ ንብል፣ እንታይ ንሓስብ፣ ንኹሉ እዩ ዝርኢ። ኩሉ ነገራትና እዩ ዝርኢ እግዚኣብሔር ንዓና ክርእየና ከሎ። እግዚኣብሔር ሲ ናብ ኣቤልን ናብ መስዋዕቱን ረኣየ፣ ናብ ቃኤልን ናብ መስዋዕቱን ግን ኣይረኣየን ክብል ከሎ፣ ንቃኤልን ንመስዋዕቱን ኣይረኣዮን ማለት ኣይኮነ። ኣይተቐበሎን ናይ ቃኤል፣ ምኽንያቱም ልቡ ክፉእ ስለ ዝነበረ ማለት እዩ። ልብና ክፉእ ከሎ መስዋዕቲ ክነቕርብ ንኽእል ኢና። ልብና እኩይ ነገር እናሓሰበን እናገበረን ከሎ መስዋዕቲ ኣብ ቅድሚ እግዚኣብሔር ሰባት ዝርእዩልና መስዋዕቲ በቃ ክነቕርብ ንኽእል ኢና፣ ግን ኣብ ቅድሚ እግዚኣብሔር ተቐባልነት ኣይክህልዎን እዩ። ንነብስና ኣይነዕሹ እዩ ዝብለና ዘሎ። ኣይተዕሹ፣ ዘመንኩም ብኸምኡ ኣይወዳእ እዩ ዝብለና ዘሎ። ሰይጣን ብጣዕሚ ካብ ዝሰርሓሉ ነገር ሓደ ዘስተውሃልኩሉ ኣብዚ ዘመን እዚ፣ ኣብዚ ናትና ዘመን ሰይጣን ዝሰርሓሉ ዘሎ ዘመን እንታይ እዩ እንድሕር ኢልና፣ ኣብ ንሓድሕድና ዘሎ ሪሌሽንሽፕ ምብልሻው እዩ ስርሑ። ኣብ መንጎ ኣሕዋት ጽልኢ ይተክል፣ ቅርሕንቲ የምጽእ፣ ነገርካ ተታሒዙ ኣሎ። ናይ ሓውኻ ሒዝካሉ ኣለኻ፣ ናትካ ነገር ኣብ ሰማይ ተታሒዙ ኣሎ። ንሓፍትኺ ሒዝክላ ኣለኺ፣ ናትኪ ነገር ኣብ ሰማይ ተቋጺሩ ኣሎ። ክሳዕ ዘይፈታሕኪ ዝፍታሕ ነገር የለን። ክሳዕ ዘይለቐካ፣ ክሳዕ ነገርካ ዘየመዓራረኻ ዝኸውን ነገር የለን እብለኩም ኣለኹ ቅዱሳን። መንፈስ ቅዱስ ነዚ እዩ ኣስሚሩ ሎም መዓልቲ ንኣይ ተዛሪቡኒ። ስለዚ እቲ ምስ ኣሕዋትና ዘሎና ሕብረት ኣዝዩ ወሳኒ ከም ዝኾነ፣ ከመይ ከም ንነብር፣ ከመይ ኣብ ቅድሚ እግዚኣብሔር ኣብዛ ምድሪ ንመላለስ ኣዝዩ ኣገዳሲ፣ እግዚኣብሔር ዘቕልበሉ ነገር ከም ዝኾነ፣ ካብቲ መስዋዕትና፣ ካብቲ ንዝምሮ፣ ካብቲ ነሸብሽቦ፣ ካብቲ እልል እንብሎ፣ ካብቲ ኣብ ቤተ ክርስቲያን እንሪኦ ድራማታት ዝሓለፈ ናይ መዓልታዊ ናብራና፣ ኣብ ስራሕና ንገብሮ፣ ኣብ መዓልታዊ ኣክቲቪታትና ንገብሮ ስለ ዝርኢ እግዚኣብሔር ንዕኡ ነዕሪ። ንሕና በቃ ኣብ ቤተክርስትያን ክንርኣይ ከለና መላእኽቲ ኢና ንመስል። ካብቲ ቤተክርስትያን ወፃኢ፣ ካብቲ ኣርባዕተ ኣንጎሎ ወፃኢ ክንወፅእ ከለና ድማ ካልእ ኢና። ከመይ ገይሩ ናትና ነገር ክልካ? ከመይ ገይሩ ምፍታሕ ክኸውን? ከመይ ገይርና ኢና ህልውና እግዚኣብሔር ክነስተማቕር? ህይወትና ከይተዓረየ ከሎ እግዚኣብሔር ሎሚ ዝብለና ዘሎ እቲ ኣብ ንሓድሕድና ክህልዎ ዝግብኦ ሕብረት ከምቲ ልክዕ ምስ ኣምላኽና ዘሎና ሕብረት እዩ ክኸውን ዘለዎ። እቲ ንሓድሕድና ዘሎና ሕብረት ኣዝዩ ወሳኒ እዩ። ምኽንያቱም ከምቲ ክብሎ ዝጸናሕኩ እቲ ንሓድሕድና ዝህልወና ሕብረት ነቲ ምስ ጎይታ ዝህልወና ሕብረት ከበላሽዎ ስለ ዝኽእል ማለት እዩ። ኣብ ቁጽሪ 7 ክሳዕ 9 እንታይ ይብለና? እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ከይረኣዩ ደንፂዎም ደው በሉ። ሳውል ካብ ምድሪ ተንሲኡ ኣዒንቱ ቋሕ እንተበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ከይረኣየን ከይበልዐን ከይሰተየን ድማ ሰለስተ መዓልቲ ገበረ ይብለና። እቶም ምስ ሳውል ካብ ኢየሩሳሌም ተጓዒዞም ናብ ደማስቆስ ምስኡ ዝጓዓዙ ዝነበሩ ሰባት ነቲ ኣብ መንጎ ሳውልን ጎይታን ዝግበር ዝነበረ ዝርርብ፣ ነቲ ሰማያዊ ድምፂ ዋላ እኳ እንተሰምዑ ነቲ ሳውል ዝረኣዮ ግና ኣይረኣዩን። ነዚ ኸ እዩ ደንፂዎም። ምስ መን ይዛረብ ኣሎ? እንታይ ይኸውን ኣሎ? ንዓቶም ሚስጥር እዩ። ሳውል ክሳዕ ጎይታ ኣብ መንገዲ ብጸዳል ብርሃኑ ዝራኸቦ እናረኣየ ነቶም ምስኡ ዝነበሩ ሰባት እናመርሖም እዩ ናብ ደማስቆስ ነቲ ዝሓሰቦ ነገር ተግባራዊ ንምግባር ዝግስግስ ነይሩ። ጎይታ ፊት ንፊት ምስ ተራኸቦ ግና እቲ ናይ ስጋ የዒንቱ ክርኢ ኣይከኣላን። ቅዱሳን ኣለኹም ዶ? እቲ ዝመርሕ ዝነበረ ሳውል ብኢድ ካልኦት እናተመርሐ ናብ ደማስቆ ኣትዩ። ከይረኣየን ከይበልዐን ከይሰተየን ድማ ሰለስተ መዓልቲ ገይሩ። እዚ ልምምድ ንሳኦል ኣዝዩ ከቢድ ልምምድ እዩ። ቅዱሳን፣ እቲ ናይ ስጋ የዒንቱ ምዕዋሩ ዘርእየና ነቲ ቅድሚ ናብ ጎይታ ምምፅኡ ወይ ምስ ጎይታ ፊት ንፊት ቅድሚ ምርኻቡ ንዝነበሮ ህይወት ዘመላኽት እዩ። ፊዚካሊ ምዕዋሩ እንታይ ዘርእየና እንድሕር ኢልና ቅዱሳን፣ ነቲ ቅድሚ ምስ ጎይታ ምርኻቡ ዝነበሮ ህይወቱ ዘርኢ ጸልማት እዩ ነይሩ ህይወቱ። ስለዚ ኸ እዩ ንቅዱሳን ዘሳጉግ ነይሩ። ስለዚ ኸ ነታ ማሕበር ኣምላኽ ዘፍርስ ነይሩ። ሓደ ሰብ ዝርኢ እንተኾይኑ፣ መንፈሳዊ የዒንቱ ዝበርሃሉ ሰብ እንድሕር ኮይኑ፣ ንቤት ኣምላኽ ኣየፍርስን እዩ። ንቤት ኣምላኽ ንህዝቢ እግዚኣብሔር ከሰራጢ ኣይጎይን። ዋላ እኳ ሳውል የዒንቱ ቋሕ እንተበለ፣ ገለ እኳ ክርኢ ኣይረኣይ ኣይከኣለን። ብሰባት ክምራሕ ፍቓደኛ ዝኾነ መዓስ እዩ እንድሕር ኢልና፣ የዒንቱ ምስ ዓወራ እዩ። ሳውል መዓስ እዩ ኢዱ ሂቡ እንድሕር ኢልና፣ የዒንቱ ካብኡ ምስ ተወስደ እዩ። የዒንቱ ምስ ተወቕዐ እዩ፣ ምስ ዓወረ እዩ። ዕውር ምዃኑ ምስ ፈለጠ እዩ። ሓደ ሰብ ዕውር ከሎ፣ ዕውር ምዃኑ እንድሕር ዘይኣሚኑ፣ ክምራሕ ፍቓደኛ ኣይከውንን እዩ። ዋላ እታ ትመርሖ በትሪ እውን ኣይክሕዝን እዩ። ሃዋርያ ጳውሎስ መዓስ እዩ ኢዱ ነቶም ዝመርሕዎ ሂቡ እንድሕር ኢልና፣ ዕውር ምስ ኮነ፣ ዕውር ምዃኑ ምስ ፈለጠ እዩ። ናብዚ ደረጃ ምስ በጽሐ እዩ እምበኣር ጎይታ ንሓናንያ ናብ ሳኡል ልኢኽዎ። ክብሪ ንሽሙ ይኹን። ኣሜን። ኢየሱስ ጎይታ እዩ። ኣብ ደማስቆስ ከኣ ሓናንያ ዝበሃል ወደ መዝሙር ነበረ። ንዕኡ ጎይታ ብራእይ "ሓናንያ" በሎ። ንሱ ኸኣ "እኔኹ ጎይታይ" በለ። ጎይታ ድማ "ተንስእ እሞ ናብቲ ቁኑዕ ዝበሃል መተሓላለፊ ኺድ፣ ሳኡል ዝበሃል ሰብኣይ በዓል ጤርሰስ እነሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ። ንሱ እውን ሃናንያ ዝበሃል ሰብ ኣትዩ ምእንቲ ክርኢ ኢዱ ከንብረሉ ብራእይ ርእዩ ኣሎ" በሎ። ሃናንያ ግና "ጎይታይ፣ ብዛዕባ እዚ ሰብኣይ እዚ ኣብ ኢየሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ። ኣብዚ ድማ ስምካ ንዝጽውዑ ኩላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ" ኢሉ መለሰ። ጎይታ ግና "እዚ ሰብኣይ እዚ ኣብ ቅድሚ ኣሕዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንዓይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ብዙሕ ሓሳረ መከራ ክጸግብ ከም ዝግብኦ ከርእየ፣ ስለዚ ኪድ ደኣ በሎ። ሽዑ ሓናንያ ከደ እሞ ናብ ቤት ኣተወ፣ ኢዱ ኣብኡ ኣንቢሩ ኸዓ፣ ኣታ ሳውል ሓወይ፣ እቲ ክትመጽእ ከለኻ ኣብ መንገዲ እተረኣየካ ጎይታና የሱስ ክትርኢን መንፈስ ቅዱስ ክመልኣካን ናባኻ ልኢኹኒ በሎ። ብኡ ብኡ ኸዓ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ። ተንሲኡን ተጠምቀ። ምግቢ ምስ ተመገበ ድማ በርትዐ። ሳውል ከኣ ምስቶም ኣብ ደማስቆ ዘለዉ ደቀ መዛሙርቲ ሓያሎ መዓልቲ ተቐመጠ። ብኡ ብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ዝሰምዖ ዘበለ ኩላቶም ከኣ ተገረሙ እሞ፣ እቲ ኣብ ኢየሩሳሌም ነቶም ነዚ ስም እዚ ዝጽውዑ ዘበሉ ዘጥፍእ ዝነበረስ እዚ ዶ ኣይኮነን? ኣእሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመጸን በሉ። ሳውል ግና እናበርትዐ ኸደ። ነቶም ኣብ ደማስቆ ዝነብሩ ኣይሁድ ከኣ የሱስ እቲ ክርስቶስ ምዃኑ ብምግሃድ ኣፎም የትሕዞም ነበረ ይብለና። ኢየሱስ ጎይታ እዩ። ኣሜን። ራዲካል ቼንጅ። ሃናንያ ማለት ትርጉም ናይ ስሙ እግዚኣብሔር ጸጋዊ ማለት እዩ። ኣሜን። God is gracious ማለት እዩ ሃናንያ ሽሙ። ሽም ክተውፅኡ እንድሕር ደሊኹም ማለት እዩ። ክብሪ ንጎይታ ይኹን። ሃናንያ ሓደ ካብቶም ኣብ ደማስቆስ ዝርከቡ ደቀ መዛሙርቲ የሱስ እዩ። ጎይታ የሱስ ንሃናንያ ብራእይ ተገሊጹ እንታይ ኢልዎ? ተንስእ እሞ ናብታ ቅኑዕ ዝበሃል መተሓላለፊ ኪድ። ሳውል ዝበሃል ሰብኣይ በዓል ጤርሰስ እንሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ። ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከንብረሉ ርኢ ኣሎ በሎ ይብለና። ሃናንያ ጎይታ ናብ ሳኦል ክኸይድ ከም ዘለዎ ምስ ነገሮ፣ ሃናንያ ነቲ ጎይታ እተዛረቦ ንጎኒ ሓዲጉ ብዛዕባ እቲ ሳውል ኣብ ኢየሩሳሌም ኣብ ልዕሊ ቅዱሳንን ዝገበሮ ክፉእ ግብሪ ናብ ደማስቆስ መምጺኡ ምኽንያት ማለት ነቲ ጎይታ ዝፈልጦ ነገር መሊሱ ንጎይታ ክነግሮ ከሎ ኢና ንርኢ ዘለና። ሃናንያ ነቲ ኣቐዲሙ ኣብ ህይወት ሳውል እተፈጸመ ፍጻሜ ስለ ዘይፈለጠ እዩ ንጎይታ ብዛዕባ ሳውል ዝገበሮን ናብ ደማስቆስ መምጺኡን ምኽንያት ነጊርዎ። ጎይታ ግን መሊሱ እንታይ ኢልዎ? እዚ ሰብኣይ እዚ ኣብ ቅድሚ ኣሕዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንዓይ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእየ፣ ስለዚ ኪድ ደኣ በሎ ይብለና። እግዚኣብሔር ስሙ ብሩኽ ይኹን። ኣሜን። ሃናንያ ኣብ ህይወት ሳኡል ዝተፈጸመ ነገር ኣይፈልጥን እዩ። ጎይታ ኣብ ህይወቱ እንታይ ከም ዝሰርሐ ኣይፈልጥን እዩ። ስለዚ ኸዓ እዩ ንኸይከይድ ርኡይ ምኽንያት ወይ ድማ ሓቂ ዝኾነ ምኽንያት፣ ሓቅነት ዘለዎ ምኽንያት ንጎይታ ኣቕሪቡሉ። ቫሊድ ዝኾነ ሪዝን ንጎይታ ኣቕሪቡሉ። ኣነ ንስኻትኩምን ከምኡ ኢና ንገብር። ሃናንያ ነቲ ጎይታ ዝነገሮ መልእኽቲ ኣየስተውዓሎን እምበር፣ እቲ ጎይታ ዝነገሮ መልእኽቲ ልቡ ዘዕርፍ መልእኽቲ እዩ። ሓቀይ ዶ ቅዱሳን? ሳውል ሃናንያ መን ምዃኑ ኣይፈልጥን እዩ። ሓቀይ ዶ? ሳውል ንሃናንያስ ቅድሚ ሕጂ ርእይዎ ኣይፈልጥን እዩ። ብዛዕባ ሃናንያ ዝፈልጦ ነገር የለን። ነገር ግን ጎይታ ኢየሱስ ብራእይ ሃናንያ ዝበሃል ሰብ መጺኡ ምእንቲ ክርኢ ኢዱ ከንብረሉ ኣርእይዎ ነይሩ። ምክንያቱም ጎይታ ፈልጥ እዩ ንመን ናብ ሳውል ከም ዝሰድድ። ጎይታ ኢየሱስ ነዚ እዩ ንሃናንያ ነጊርዎ። እንተኾነ ሃናንያ እቲ ኣቐዲሙ ብዛዕባ ሳውል ዝነበሮ ሓበሬታ ናብ ሳውል ንኸይከይድ እንቅፋት ክኾኖ ከሎ ኢና ንርኢ። እቲ ብዛዕባ ሳውል ዝሰምዖ ኢንፎርሜሽን ነቲ ካብ ጎይታ ዝሰምዖ ድምፂ ክዕብልሎ ከሎ ኢና ንርኢ ዘለና ቅዱሳን። ጎይታ የሱስ ንሃናንያ ናብ ሳኡል ቅድሚ ምልኣኹ ልቢ ሳኡል ኣቐዲሙ ኣዳልይዎ እዩ። እግዚኣብሔር ስሙ ይባረኽ። ኣሜን ዶ? ጎይታ ስቕ ኢሉ ኣይኮነን ንሃናንያ ናብ ሳኡል ከይዱ ኢዱ ከንብረሉ ኣዚዝዎ። ካብዚ እንታይ ኢና ንመሃር ቅዱሳን? ጎይታ እንድሕር ኪድ ኢሉና ብዘይ ምውልዋል ክንከይድ ከም ዘሎና ኢና ካብዚ ንመሃር። ኣሜን ዶ? ብዛዕባ እቶም ሰባት ዘለና ኢንፎርሜሽን ክንስርዞ ይግብኣና እዩ። እቲ ቀደም ዝሰማዕናዮ ድምፂ በቲ ናይ እግዚኣብሔር ድምፂ ክድምሰስ ክኽእል ኣለዎ። እግዚኣብሔር ስሙ ይባረክ። እወ ሳኦል ቀታሊ ነይሩ። እወ ሳኦል ንቤተ ክርስቲያን ብጣዕሚ ኣዝዩ ዘሸገረ ሰብ፣ ሓደገኛ ሰብ፣ በቃ ወዲ ይብል፣ ጓል ኣይብል፣ ቆልዓ ይብል፣ ንእሽተይ ኣይብል፣ ገገፊጡ ናብ ቤት ማእሰርቲ ዘእቱ ሰብ እዩ ነይሩ። ጨካን ሰብ እዩ፣ ሓቂ እዩ። ነገር ግን ጎይታ እንተ ኣብ ህይወት ሳኦል ዝገበሮ ነገር ስለ ዘይፈለጠ ሃናንያ፣ ሳኦል ከምቲ ቅድሚ ሕጂ ዝነበሮ ገይሩ ስለ ዝሓስቦ ንኸይከይድ ምኽንያታት ከብዝሕ ከሎ ንርኢ። ቅዱሳን፣ እንድሕር ጎይታ ኪዱ፣ ተዛረቡ፣ ከምዝን ከምትን ግበሩ ኢሉና፣ ጎይታ ኦረዲ ኣቐዲሙ ዝሰርሖ ነገር ከም ዘሎ ፈሊጥና ክንከይድ ጥራይ ዘለና። ኣሜን ዶ? ሃናንያ ናብ ሳኦል ምስ ከደ ምንም ዝገበሮ ነገር የለን። ልክዕ ከምቲ ጎይታ ንሳኦል ብራእይ ዘረኣዮ እዩ ገይሩ። ክብሪ ንጎይታ ይኹን። ኣሜን ዶ? ሳኦል እቲ ሃናንያ መጺኡ ዝገብሮ ዝነበረ ነገር ንሳኦል ሓድሽ ነገር ኣይኮነን። ምኽንያቱም ኦረዲ እግዚኣብሔር ብራእይ ኣርእይዎ እዩ። ኦረዲ መጺኡ ኢዱ ከም ዘንብረሉ ኣርእይዎ እዩ። እግዚኣብሔር ስሙ ይባረክ። ኣብ ጾም ጸሎት ከሎ፣ ገጽ እግዚኣብሔር ክደሊ ከሎ፣ እግዚኣብሔር ብራእይ ኣርእይዎ እዩ እቲ ዝኸውን ነገር። ኢየሱስ ጎይታ እዩ። ኣብ ቁጽሪ 17 እንታይ ይብለና? ሽዑ ሃናንያ ኸደ እሞ ናብ ቤት ኣተወ፣ ኢዱ ኣብ ሳኦል ኣንቢሩ ኸኣ፣ ኣታ ሳኦል ሓወይ፣ እቲ ክትመጽእ ከለኻ ኣብ መንገዲ ተራእየካ ጎይታና የሱስ ክትርኢ መንፈስ ቅዱስ ክመልኣካ ናባኻ ልኢኹኒ በሎ ይብለና። እግዚኣብሔር ስሙ ይባረክ። ሃናንያ ምስ ተዓዘዘ ዘገርም ነገር ኮይኑ፣ ክብሪ ንሽሙ ይኹን። ኣሜን። ሃናንያ እንተ ዘይእዘዝ ንጎይታ ጥራይ ዘይኮነ ዝብድል፣ ንሳኦል እውን እዩ ዝብድሎ። ዘይምእዛዝና ንእግዚኣብሔር ጥራይ ዘይኮነስ ነቶም መልእኽቶም ሒዝና ኮፍ ንብል ሰባት እውን ኢና ንብድል። ኣቱም መልእኽቲ ናይ ሰባት ሒዝኩም ኮፍ ትብሉ፣ ጎይታ ናብ ጥፍኣት ከም ዝኸዱ ዘለዉ ኣሪዕኩም ክትመልስዎም ዋጋ ክትከፍሉ ዘይፈተኹም ሰባት፣ ንኽብሪ ርእስኹም ክትጥንቀቑ ኢልኩም መልእኽቲ ናይ ሰባት ትሕዙ ሰባት፣ ንእግዚኣብሔር ጥራይ ዘይኮነስ ነቶም ሰባት እውን ኢኹም ትብድሉ። በዚ በደል እዚ ተሓተትቲ ክትኮኑ ኢኹም። ስለዚ ጎይታ ኪዱ እንድሕር ኢልኩም፣ ኣብታ ኪዱ ትብል ቃል ተመርኪስኩም፣ ካብኡ ከም ዝሰማዕኹም ርግጸኛታት ኮይንኩም፣ ከይድኩም እቲ ዝበለኩም ግበሩ። ከይድኩም ምስ ገበርኩም ዝኸውን ነገር ብጣዕሚ ኣዝዩ ዘደንቕ ነገር እዩ ዝኸውን። ኢየሱስ ክርስቶስ ጎይታ እዩ። ስለዚ ጎይታ እንድሕር ኣዚዙና፣ ንጎይታ ጥራይ ዘይኮነስ ነቶም ሰባት እውን ከም ንብድል ፈሊጥና ንጎይታ ንተኣዘዞ። ሃናንያ ከይዱ ኢዱ ኣብ ሳውል ምስ ኣንበረ፣ ብኡ ብኡ ካብ ኣዒንቱ ከም ቅራፍ ዝበለ ወዲቑ ክርኢ ጀሚሩ። ብጎይታ ኣሚኑ እውን ተጠሚቑ። ክብሪ ንጎይታ ይኹን። ኣሜን። ምድሓን ኮይኑ ኣብ ህይወት ሳውል። ተኻፋሊ ናይዚ በረኸት ምዃን ኣየሐጉስን? ሃናንያ ንሳኦል ብድሕሪኡ ክሪኦ ከሎስ ከመይ ይሕጎስ? እንቋዕ እዚ ኦፖርቹኒቲ ዘይሓለፈኒ ዝብል። ኢየሱስ ክርስቶስ ጎይታይ፣ እንቋዕ ከይደ ኣገልገልክዎ፣ እንቋዕ ኢደይ ኣንበርኩሉ፣ እንቋዕ ሓይሊ ካብ ኢደይ ተቐበለ እዩ ዝብል። ኢየሱስ ክርስቶስ ጎይታይ። ዘይምእዛዝና ካብ በረኸትና እዩ ዘጉድለና። ዘይምእዛዝና ኣብ ቅድሚ እግዚኣብሔር እሙናት ስለ ዘይኮንና፣ እቲ እግዚኣብሔር በቃ ብኣና ክገብሮ ዝደልዮ ነገር እውን ደው ይብል እዩ። ዘይእዘዞ ሰብ እግዚኣብሔር እንታይ እሞ ኢሉ ክልእኾ መሊሱ? ነታ ንእሽተይ ነገር ድሕር ዘይተኣዚዝናስ ከመይ ኢሉ እሞ ናብቲ ዓቢ ነገር ከእትወና? ኣብ ቁጽሪ 19 እንታይ ይብለና? ምግቢ ምስ ተመገበ ድማ በርትዐ። ሳውል ከኣ ምስቶም ኣብ ደማስቆ ዘለዉ ደቀ መዛሙርቲ ሓያሎ መዓልቲ ተቐመጠ ይብለና። ኣሜን። ሳውል ንሰለስተ መዓልቲ በቃ ለይትን ከይበልዐ ከይሰተየ ብጾምን ብጸሎትን ገጽ እግዚኣብሔር ይደሊ ነይሩ። መልሲ ሕትኡ ምስ መጸ ግና፣ ሃሌሉያ፣ እግዚኣብሔር ስሙ ይባረክ። መልሲ ሕትኡ ምስ መጸ ግና ክበልዕ ጀሚሩ። በሊዑ፣ ሰትዩ፣ በርቲዑ። እግዚኣብሔር ይመስገን። ፊዚካሊ መንፈሳውን ማለት እዩ። እንታይ ይብለና ኣብ ቁጽሪ 20? ብኡ ብኡ ድማ ኣብ ኣባይት ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ ይብለና። ኢየሱስ ጎይታ እዩ። እዚ መን እዩ እዚ ብዛዕባ ኢየሱስ ክርስቶስ ዝሰብኽ ዘሎ እንድሕር ኢልና፣ ነቶም ነዚ ስም እዚ ዝጽውዑ ዘበለ ዘሳጉግ ዝነበረ፣ ስም ኢየሱስ ክጽዋዕ ዘይፈቱ ዝነበረ፣ ስም ኢየሱስ ኣብ ዝተጸዋዓሉ ርእሱ ዘሕምሞ ዝነበረ ሰብ ብዛዕባ እዚ ስም እዚ መስካሪ ኮይኑ፣ ብዛዕባ እዚ ስም እዚ ዝዛረብ ኮይኑ፣ ክብሪ ንጎይታ ይኹን። መብዛሕቴና ከምኡ ኢና ነርና። መብዛሕቴና ናይ ሳኦል ህይወት እዩ ነይሩና። እግዚኣብሔር ስሙ ይባረክ። ጎይታ ግን በቃ ቅልጽሙ ኣርእዩና፣ ከም ንንብርከኽ ገይሩና፣ ከይፈተና ኣእዳውና ከም ነልዕል ገይሩና። ኢየሱስ ክርስቶስ ጎይታ እዩ። ኣብ ቁጽሪ 21፣ 22 እንታይ ይብለና? ዝሰምዕዎ ዘበሉ ኩላቶም ከኣ ተገረሙ እሞ፣ እቲ ኣብ ኢየሩሳሌም ነቶም ነዚ ስም እዚ ዝጽውዑ ዘበሉ ዘጥፍእ ዝነበረ እዚ ዶ ኣይኮነን? ኣእሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመጸም በሉ። ሳውል ግና እናበርትዐ ኸደ። ነቶም ኣብ ደማስቆ ዝነብሩ ኣይሁድ ከኣ የሱስ እቲ ክርስቶስ ምዃኑ ብምግሃድ ኣፎም የትሕዞም ነበረ ይብለና። ኢየሱስ ክርስቶስ ጎይታ እዩ። እቲ ዝነበሮ ናይ ብሉይ ኪዳን ፍልጠት ምስቲ ናይ ኢየሱስ ክርስቶስ እናገበረ፣ ጥቕሲ እናጣቐሰ፣ ነቲ ዝፈልጥዎ ነገር እናምፀ፣ ኢየሱስ ክርስቶስ ብሓቂ ንሱ ወዲ ኣምላኽ ምዃኑ፣ እዚ ኢየሱስ እዚ ብሓቂ ንሱ እቲ ናይ ዓለም መድሓኒ ኢሉ ኣርጊጹ እናረኣየ ኣፎም የትሕዞም ነበረ ይብለና። ክብሪ ንጎይታ ይኹን። ኣሜን። ኣብ ቁጽሪ 21 ብጣዕሚ ደስ ዝብል ቃል እንታይ እዩ? ዝሰምዕዎ ዘበሉ ኩላቶም ከዓ ተገረሙ እሞ፣ እቲ ኣብ ኢየሩሳሌም ነዚ ስም እዚ ዝጽውዑ ዘበሉ ዘጥፍእ ዝነበረ እዚ ዶ ኣይኮነን? ኣሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብ ዝመጸን በሉ ይብለና። እወ፣ እሱ ቅድሚ ንጎይታ ምርካቡ እዩ። እሱ ቅድሚ ንጎይታ ምፍላጡ ዝነበረ ህይወቱ እዩ። ብዛዕባ ናይ ቀደም ህይወት እናምጻኻ ብዛዕባይ ኣይትዛረብ። ሃሌሉያ። I'm a new creature. ኣሜን። ኣነ ሓድሽ ፍጥረት እየ። እግዚኣብሔር ይመስገን። ማንም ኣብ ክርስቶስ እንተሎ ንሱ ሓድሽ ፍጥረት እዩ። እቲ ኣረጊት ሓሊፉ እዩ፣ ኩሉ ሓድሽ ኮይኑ እዩ ዝብል። እግዚኣብሔር ይመስገን። ኣብ ህይወት ሳኦል እዚ ኮይኑ እቲ ኣረጊት ታሪኹ ተቐንጢጡ ሓድሽ ምዕራፍ ኣብ ህይወቱ ተኸፊቱ። እግዚኣብሔር ስሙ ብሩኽ ይኹን። ሳኦል ግና እናበርትዐ ኸደ። ነቶም ኣብ ደማስቆ ዝነበሩ ኣይሁድ ከኣ የሱስ ክርስቶስ ምዃኑ ብምግሃድ ኣፎም የትሕዞም ነበረ ይብለና። እግዚኣብሔር ይመስገን። ትማል ትማል ምስኦም ኮይኑ ነዚ ስም እዚ ይጻረር ነይሩ። ሎሚ ግና ምስቶም ነዚ ስም እዚ ዝጽውዑ ኮይኑ፣ እዚ ብሓቂ ነዚ ስም እናጸውዐ የሱስ ክርስቶስ ኣምላኽ ምዃኑ፣ መድሓኒ ምዃኑ ክዛረብ ከሎ ንርኢ። ክብሪ ንጎይታ ይኹን። ጎይታ ብነገር ኩሉ ይባርኩም። ንሎሚ ኣብዚኣ ጠጠው ክነብል ኢና። ኔክስት ዊክ ነዚ ሓሳብ እዚ ክንቅጽሎ ኢና። ኣእዳውኩም ኣልዕሉ፣ ጸሊና ክንውድእ ኢና።